ሚኒስትሪ ትምህርቲ ደረጃኦም ክብ ንምባል ከምህሮም ዝጸንሐ 104 መምህራን ሎሚ ብዲፕሎማ ኣመሪቑ። ብርሃነ ዓንደ መስቀል ነቲ ስነ ስርዓት ተኸታቲሉ ዘዳለዎ ጸብጻብ ሸዊት ገብረ ብርሃን ከተቕርቦ እያ። ኣብ ርሑቕ ገጠራት ተዋፊሮም ክሰርሑ ዝጸንሑ 27 ደቂ ኣንስትዮ ዝርከብኦም 104 መምሃራን ኣብ ወቕቲ ዕረፍቲ ክራማት ተማሂሮም ደረጃኦም ክብ ንምባል ብዝተኸፍተሎም ዕድል ትምህርቲ ዛዚሞም ብዲፕሎማ ተመሪቖም። እቶም ኣብ ከማዊ ኮሌጅ ኣስመራ ትምህርቶም ዝተኸታተሉ መምህራን 37 ብምሕደራ ትምህርቲ፣ 32 ብባህርያዊ ስነ ፍልጠት፣ 35 ድማ ብማሕበራዊ ስነ ፍልጠት እዮም ትምህርቶም ዛዚሞም። ብ17 መስከረም ኣብ ዝተኻየደ ስነ ስርዓት ምምራቕ ሚኒስተር ትምህርቲ ኣቶ ሰመረ ርእሶም ኣብ ትምህርቶም ጸብለልታን ዘርኣዩ ሽልማት ድሕሪ ምዕዳል ኣብ ዘስምዖ መደረ፣ መስርሕ ምምሃርን ምስትምሃርን በቢግዜኡ ለውጥን ምዕባለን እናርኣየ ይመጽእ ስለ ዘሎ፣ መምህራን ንዕኡ ዝበቅዕ ፍልጠትን ደረጃን ንኽሕዙ ኣብ ቀጻሊ ጻዕሪ ከም ዝርከብ ሓቢሩ። ሓላፊ ኣካዳሚያዊ ጉዳያት ከማዊ ኮሌጅ ኣስመራ ኣቶ መኮነን እስቲፋኖስ ብወገኑ፣ ማዕረ ማዕረ ምስፋሕ ዝርግሐ ኣብያተ ትምህርቲ ዝሰልጠነ ሞያዊ ምፍራይ ኣገዳስነቱ ልዑል ምዃኑ ብምሕባር፣ እቲ ኮሌጅ ኣብዚ መዳይ እዚ ብዕቱብ ይሰርሕ ከም ዘሎ ገሊጹ። ከማዊ ኮሌጅ ኣስመራ ሎሚ ዓመት ንራብዓይ ግዜኡ ተመሳሳሊ ስልጠና ዝህብ ዘሎ። ኣብ ኤርትራ ዝርከብ ቤት ትምህርቲ ቋንቋን ባህልን ቻይና ኣብ መንጎ ህዝብታት ኤርትራን ቻይናን ንዘሎ ባህልን ልምድን ኣብ ምትእስሳርን ኣብ ምልላይን ዝተፈላለዩ መደባት ከካይድ ጸኒሑ ኣሎ። ትማሊ ዓርቢ ብምኽንያት ፈስቲቫል ቀውዒ ቻይና ኣብ ኣስመራ ዝቐረበ ምርኢት ድማ ኣካል ናይዚ እዩ። ሃብቶም ፍረዝግነ ዘዳለዎ ጸብጻብ ሊዳ ተኽለማርያም ከተቕርቦ እያ። ቤት ትምህርቲ ቋንቋን ባህልን ቻይና ኣብ ኤርትራ ብምኽንያት ፈስቲቫል ቀውዒ ቻይናውያን ምስ ባህሊ ህዝብታትን ቻይናን ኤርትራን ዘንጸባርቕ ምርኢት ኣብ ኣስመራ ወዲቦም። እቲ ትማሊ 16 መስከረም ኣብ ኣዳራሽ ምምሕዳር ዞባ ማእከል ዝቐረበ መደብ፣ ባህላውን ስነ ጥበባውን መሰናድኦታት፣ ከምኡውን ምርኢት ቅዲ ክዳንን ካልእ መደባትን ዘጠቓለለ እዩ ነይሩ። ኣብቲ ላዕለዎት ሰበ ስልጣን ዝተረኸብሉ ጽምብል፣ ኣምባሳደር ህዝባዊት ሪፓብሊክ ቻይና ኣብ ኤርትራ ሚስተር ኪው ሹጁን ኣብ ዘስምዖ ቃል፣ ፈስቲቫል ቀውዒ ቻይና ስድራ ቤታት ዝተኣኻኸባሉን ሰናይ ትምኒተን ዝገላለጻሉን ሓደ ካብ ዓበይቲ ልምዳውያን በዓላት ከም ዝኾነ ኣብሪሆም። ኣምባሳደር ኪው ኣስዒቡ፣ ኣብ መንጎ ህዝብታት ቻይናን ኤርትራን ዘሎ ኩሉ መዳያዊ ዝምድና ዝያዳ ንምድልዳል፣ ማሕበረኮም ቻይና ኣብ ኤርትራ ዘይተቖጠበ ጻዕሪ ከም ዘካይድ ገሊጹ። ፕረዚደንት ቤት ምኽሪ ንግዲ ቻይና ኣብ ኤርትራ ሚስተር ዩ ጂያንግ ብወገኑ፣ እቲ ፈስቲቫል ኣብ ኣስመራን ምስ ኤርትራውያንን ብድምቀት ከብዕልዎ ምኽኣሎም መርኣያ ዝምድና ክልቲኡ ህዝብታት ከም ዝኾነ ገሊጹ። ዳይሬክተር ቤት ትምህርቲ ቋንቋን ባህልን ቻይና ኣብ ኤርትራ ዶክተር ዋንግ ጂያኦህዋ ንኤሪና ኣብ ዝሃበቶ ሓበሬታ፣ እቲ ቤት ትምህርቲ ካብ ዝምስረት ኣብ መንጎ ህዝብታት ኤርትራን ቻይናን ባህላዊ ምትእስሳር ኣብ ምፍጣር ጽቡቕ ገስጋስ የመዝግብ ከም ዘሎ ብምጥቃስ፣ ቁጽሪ ቋንቋ ቻይና ክመሃሩን ብዛዕባ ባህሊ ቻይና ክፈልጡ ዝደልዩን ኤርትራውያንን ካብ ግዜ ናብ ግዜ እናበረኸ ምምጽኡ ናይዚ ኣብነት ከም ዝኾነ ሓቢራ። ኣመሓዳሪ ንኡስ ዞባ ባረንቱ ኣቶ ኣውሬልዮ ጆኮሚኖ ኣብ ምምሕዳር ከባቢ ዳሰ ንምሕደራ መሬትን ውሕሉል ተጠቃምነቱን ዝምልከት ሰሚናር ኣካይዱ። መሬት ሕርሻ ከከም ትሕዝቶኡ ብኮሚቴ ተለልዩ ብማዕረ ናብ ተጠቀምቲ ክመቓራሕን ክደላደልን ኣገዳስነቱ ልዑል ምዃኑ ዝጠቐሰ ኣቶ ኣውሬልዮ፣ ነፍሲ ወከፍ ዓዲ ንሓደጋ ገባር፣ ንጤሳ፣ ንመጋሃጫ ከምኡውን ንሕዛእትን ማሕበራዊ ኣገልግሎታትን ክትትል ኣዘኻኺሩ። ምድልዳል መሬት ብደረጃ ዓዲ ብዝምረጹ ሽማግለታት ከም ዝሰላሰል ብምሕባር ድማ፣ መሬት ሕርሻ ንተጠቃሚ ምስ ተዋህበ ኣብ ግቡእ መዓላ ክውዕል ከም ዝግባእ ኣስሚሩሉ። ኣኼበኛታት ብወገኖም ኣብ ዝካየድ ምድልዳል መሬት ሕርሻ ይሕግዝ እዩ ዝበልዎ ርእይቶታት ኣቕሪቦም። ብኻልእ ወገን ነበርቲ ቲትርን ከባቢኣን ከተማ ከረን ምድልዳል መሬት ንምትግባር ዝቖመት ኮሚቴ ቅድመ ምድላዋታ ከም ዘጻፈፈት ተሓቢሩ። ምድልዳል መሬት መሰል ዜጋታት ዘረጋግጽን ክርክርን ምስሕሓባትን ዘወግድን መስርሕ ምዃኑ ዝጠቐሱ ነበርቲ፣ እቶታውነቶም ንምዕባይን ደረጃ መነባብሮኦም ንምልዋጥን ክጽዕሩ ምዃኖም ገሊጾም። ኣብ ሕቡራት መንግስታት ኣሜሪካን ስዑዲ ዓረብን ዝነብሩ ዜጋታት ንመማዕበሊ ኣብ ንኡስ ዞባ በሪኽ እትርከብ ማእከላይን ካልኣይን ደረጃ ቤት ትምህርቲ ሚናበ ዘርኣይ ልዕሊ ፍርቂ ሚልዮን ናቕፋ ዝግመት ዓይነታዊ ሓገዝ ኣበርኪቶም። እቲ ሓገዝ ኣብ ኣሜሪካ ዝቕመጡ ብማሕበር ምትሕግጋዝ ሓቦ ዝፍለጡ ዜጋታት ዝለኣኽዎ ልዕሊ 250,000 ናቕፋ ዝዋግኡ መጻሕፍቲ፣ ከምኡውን ኣብ ጅዳን ከባቢኣን ዝቕመጡ ብማሕበር ፈለጋ ዝጽውዑ ዘበርክትዎ 360,000 ናቕፋ ዝዋግኡ ናይ ጽሕፈት መሳርሒ ዘጠቓለለ እዩ። ኣብቲ ናይ ምርኽኻብ ስነ ስርዓት ርእሰ መምህር እታ ቤት ትምህርቲ መምህር ኣሰፋ ወልዱ ኣብ ዘስምዖ ቃል፣ እቲ ዝተለገሰ መጻሕፍትን ናውቲ ጽሕፈትን ንዝካየድ መስርሕ ምምሃርን ምስትምሃርን ኣብ ምድንፋዕ ዘጻወቶ ተራ ቀሊል ከም ዘይኮነ ሓቢሩ። ሓላፊ ጨንፈር ሚኒስትሪ ትምህርቲ ዞባ ማእከል መምህር በላይ ሃብተጋብር ብወገኑ፣ ኣብ ወጻኢ ዝቕመጡ ኤርትራውያን በብእዋኑ ዘበርከትዎ ሓገዛት ምስ ሃገሮም ንዘለዎም ምትእስሳርን መደባት ልምዓትን ንምሕጋዝ ዘለዎም ሰናይ ድሌትን ዘርኢ ምዃኑ ብምጥቃስ፣ እቶም ዜጋታት ንዝገበርዎ ሓገዝ ኣመስጊኑ። ወከልቲ ናይቶም ነቲ ሓገዝ ዘበርከቱ ድማ፣ ምሕያል መስርሕ ምምሃርን ምስትምሃርን ንመንግስቲ ጥራይ ዝግደፍ ዕማም ከም ዘይኮነ ጠቒሶም፣ ንዝጀመርዎ ዕማም ብዝሰፍሐ ተሳትፎ ከም ዝቕጽልዎ ኣረጋጊጾም። እዚ ከምዚ ኢሉ ከሎ፣ ስድራ ቤት ነፍስሄር በይሉል ዓንደብርሃን ንሃገራዊ ማሕበር ኣእምራውን ምዕባላውን ስንኩላን ክልተ ቴሌቪዥን ኣበርኪታ።